ሰላም፣ ከመይ ትኾኑ ክቡራት ተኸታተልቲ መደባት ሞዛይክ? ብመጀመርያ ኣብዚ ዘለኹሞ ሰላምን ጥዕናን ንምነ። ኣብዚ ስዒብና እነቕርቦ መደብ እዚ እምበኣር ብውሕዱ ኣገደስቲ ተመክሮታት ክንቀስም ተስፋ እናገበርኩ ናብቲ መደብ ከብለኩም። ሰናይ ምክትታል። ነዚ ጸገማት ዘጋድዱ ተፈጥሮኣዊ፣ ማሕበራውን ካልእ ሃገር እትጠልቦን ኩነት የጋጥም እዩ። እቲ እንኮ መፍትሒ ግን እንተኾነ፣ ዘየቋርጽ ተስፋን ዝያዳ ጻዕርን እዩ ዘናግፈካ። ተመክሮ ማጆር ጠዓመ ኣስሊ ጭቡጥ ኣብነት እዩ። ዝተፈላለዩ ትሕዝቶታት ዝሓዘለ መደባት ንምድህሳስ፣ ኩነታት ኮሮና ቅድሚ ምኽሳቱ፣ ኣብ ዞባ ደቡብ ተንቀሳቒስናሉ ኣብ ዝነበርና እዋን ኢና ንስነ ጥበባዊ ማጆር ጠዓመ ኣብ ከተማ ሰንዓፈ ዝረኸብናዮ። ተመክሮ ህይወቱ ስለ ዝመሰጠና እውን ብኸፊል ዳህሲስና ኣለና። ስነ ጥበባዊ ማጆር ጠዓመ ኣስሊ ኣብ እምባባርያ ዝተባህለት ዓዲ ተወሊዱ። ትምህርቱ ኸኣ ኣብ መስሓል ወደከለ ዝበሃል ቤት ትምህርቲ እምባስያስ ክሳብ ሳልሳይ ክፍሊ ድሕሪ ምቕሳም፣ ናብ ኣስመራ ብንእሽትኡ ኣብ ምንጥጣፍ መካኒክ ጀሚሩ። ተስፋ እውን ረኸበሉ። ጽቡቕ ተመክሮ እውን ኣጥርዩሉ። ማጆር ሃገራዊ ኣገልግሎቱ ኣብ ካልኣይ ዙርያ ተሰሊፉ፣ ኣብ ሳዋ ከም ዓላማይ ብምዃን ግቡኡ ዝፈጸመ እዩ። ድሕሪኡ ብሃገር ደረጃ ኣብ ዝወጸ መደብ ናይ ልምዓት ኩነታት፣ ኣብ ሓጺና ዝተባህለ ቦታ ከባቢ ዓረዛ እዩ ተመዲቡ። ኣብቲ ግዜ እቲ ነገር ኣይቅርዓወን፣ ወራር ባድመ ፈሊሙ። ከም ኩሉ ንሃገረይ ዝበለ ኸኣ ምስ ኮር 2001 ተሰሊፉ ከቲቱ። ኣብ ግንባራት ጾሮና እግሪ ምኸል ከኣ ተረጋሪጉ እዩ። ካብ ዓዲ ሃኪን እንዳተመላለሱ መጥቃዕትታቶም ይፍጽሙ ምንባሮም የዘንቱ። ማጆር ከም ፍሉይ ፍጻመ ዝዝክሮ ጦብላሕታ ዘሕደረሉ ኩነታት ከኣ እቲ ኣብ ከባቢ ሽላሎ ዘካይድዎ መጥቃዕትን ዝነበረ ጽንኩርነትን እዮም። በቲ ይዋጋእ፣ በቲ ሓደ ኸኣ ይሕክም እዩ ነይሩ። ይሰርሕ እየ ነይረ። ውጉኣት ከይተርፉ፣ ስዉኣት ከይተርፉ፣ ገለ ምሻሎ ህይወት ዘለዎም ሰባት ከይተርፉ ይፍትሽ እየ ነይረ። እስቲፋኖስ ዝበሃል፣ ወዲ ቀሺ ይበሃል ነይሩ፣ ሽዑ መራሒ ሓይሊ፣ ሕጂ መራሒ ብርጌድ ኣሎ፣ ገሊአን ቦታታት ኣሎ። እስቲፋኖስ ኣብዚኣ ዘሎ ሰብ ተርፈና ኣሎ፣ ትንፋስ ዘለዎ ኢለዮ፣ ባሬላን ሰብን ሃበኒ ኢለዮ፣ ኣልዒሉ እየ ካብኣ። ከምኡ ኢለ ይሰርሕ ጸኒሕናስ በይናይ ተሪፈ ሽዑ። ማለትሲ በይናይ ተሪፈ ኣብቲ ጎቦ። ኣነ ሃሰስ ክብል ማለት እዩ። ኣነ ናይ 3 ሰዓት ጉዕዞ በይነይ ምዃነይ እያ። ካብዚ ኩሉ ዋላ ካብቶም ተሃረምክዎ ዋላ ገለ ኩሉ ነገርሲ ነዚኣ ስጋ ሕጂ ዝሰራሕዋ ስራሕ እያ ጠብላሕ ትብለኒ። በይነይ እዚ ናይ 3 ሰዓት እሞ ክንኣቱ ከለና ናይ ፋጎት ገመድ ነይሩ ኣብ ኣግራብ ተኣሰረ። ክንኣቱ ከለና እዚ ኩሉ እዚ ፈንጂ እዩ። እንድሕር ረጊጽኩሞ ክትምለሱ ከለኹም ብዘይሓለፍትኹም ክፍንጀረኩም እዩ ገለ ይብሉና ነይሮም ማለት እዩ። ንሕና ኸዓ መጀመርያና እዩ እቲ ኩናት ገለ ብዙሕ ሳይ ኣይኮነን፣ ሕጂ ሓቆም እዮም ዝኾኑ ንብል። እዚ ኩሉ ገመድ ሓሊኹ የውድቐኒ፣ ንዓባ ስደደኒ ብሎ። ንሱ ተሰደደኒ፣ እዚ ምርዳእ፣ ንረዳዳእ ዝበሃል ገረብ ይሕዘኒ፣ እሰደኒ። ምስኡ እንዳተዘናጋዕኩ ምሉእ ምሸት ሰዓት 1 ኮይኑ ኣሎ ሕጂ። በቃ ኣንፈተይ ከይጥፋእኩ፣ ናብ ጥቓ ሃዶይ ቦታ በፂሐ። እታ ናይ ሃዶይ ከዓ ብዙሕ ኣይፈልጣን እየ። ኣጋይሽ ኢና ዘለና እቲ ቦታ። መብራህቲ ምስ ረኣኹ ከቢድ ብረት ነይሮም ምስኦም ሓዲረ ንግሆ ናብ ሃዶይ ተፀሚረ ማለት እዩ። ማጆር ኣብ ዝካየድ ዝነበረ ጽዕጹዕ ኲናት ኣብ ማይ ቆቋሕ ዝተባህለ ቦታ እዩ ኣብ ሳልሳይ ወራር መውጋእትን ስንክልናን ዘጋጠሞ። ስንክልና ናይ እዝንን ናይ ኢድን ካልእ ስኩጆታትን። ኩነታት ደሓን ኣብ ዝኾነሉ ኸኣ ብተደጋጋሚ ካብ ቤተ ዘመድ ከምስልዎ ጠለብ ይሓትዎ ነይሮም። ተመርዖ፣ ሓውኻ ተሰዊኡ ከይወለደ፣ ንስኻ ኸኣ በጃኻ ተመርዖ ይብልዎ ነይሮም። ማጆር ግን ኣቕቢጹ። እዋኑ ኣኺሉ ግን ዝኣተዎ መብጽዓ ንኽሰምር ኣብ 2006 ተመርዕዩ ክልተ ቆልዑ ወሊዱ ይርከብ። በዓልቲ ቤቱ ማጆር ንወጻኢ ሃገር ስለ ዝኸደት ህይወት መሊሳ እያ ጸንኪራቶ። ኮይኑ ግን ማጆር ኣይሰነፈን። ንዕሸላት ደቁ ከም ኣቦን ኣደን ኮይኑ ንልዕሊ 7 ዓመት ክሳብ እዚ እዋን እዚ የዕብዮም ኣሎ። እናሻዕ ኸኣ ብጽንዓቱ ይሕበን ኣሎ። ፍረ ጻዕሩ እውን ይዓጽድ ኣሎ። ቆልዓ ምዕባይሲ ከቢድ እዩ፣ ብጣዕሚ እዩ ከቢድ። ምኽንያቱ ዝኾነ ነገር ናቶም ጥራውስቶም ድዩ፣ ገለ ድዩ፣ ገለ ድዩ፣ ከም ኣደ ኮይንካ ውሽጢ ዘሎ ነገር ናይ ክትበልዕን ናይ ክትሓጽብ ክዳኖም ጸርዩ ድዩ፣ ረሲሑ ድዩ፣ መግቦም ከ እንታይ ይመስል፣ ኩሉ ነገር ምንጻፎም ከይተረፈ፣ ከተስተኻኽል ናይ ደገ ናይ ሰብኣይ እንዳሰራሕኻ ናይ ውሽጢ ኸኣ ንኽልቲኡ ክተማልእ ብጣዕሚ ኣምላኽ ኣኽኢሉኒ እምበር ከቢድ እዩ፣ ደጨንቕ ነገር እዩ። ኣደ ዘይብሉ ቤት ጸልማት እዩ ዝበሃል። ማጆር እምበኣር ነቲ ንሱን ደቁን ዝገጠሞም ጸልማት ህይወት ክምህ ብዘይብል ጻዕሩ ናብ ድሙቕ ብርሃን ቀይርዎስ፣ እንሆ እኳ ደቁ ኣሻቦም ጎቢዞምሉ፣ በቲ ሓደ ትምህርቶም ይከታተሉ፣ በቲ ሓደ ኸኣ ኣብ ስራሕ ኣቦኦም ብምውፋር ከም እኹላት ውሉዳት ኮይኖም ከካይድዎ በቒዖም ኣለዉ። ኣብ ስራሕ ተኾይኑ ስራሕ ይሕሉ እየ። ካብ ሰዓት 8 ክሳብ ሰዓት 10 ፋዱስ ይሕሉ እየ ስራሕ። ካብኡ ንደሓር ትምህርቲ እየ። ምስ መጻኹ ድማ ዘለኒ የማልእ። ኣነ ዝሸጥክዎ ንባባ እየ ዝህቦ። ሸይጠ ምስ የቐምጦ ደሓር ንባባ ይህቦ። ኣነ ኸኣ ኣብኡ ከለኹ ኸኣ ሰብ ተዘይመጺኒ፣ ብዙሕ ሰብ ተዘይሃልዩ ኸኣ ይጽንዕ እየ። በዚ ኸኣ እዩ ወለዲ ንደቆም መስዋእቲ ክኸፍሉ ኣለዎም ዝብል ጽኑዕ መርገጺ ዘለዎ ማጆር። ማጆር ምስ ብጾቱን ኣብቲ ከባቢ ዝርከቡ ጎረባብቱን ስጡም ዝኾነ ፍቕሪ እዩ ዘለዎ። ምስጉን ጠባይ ከም ዘለዎ እውን ካብ መቕርቡ ተመልኪትና ኣለና። ጽቡቕ ጠባይ የልምዓካ፣ የንብረካ። ሕማቕ ጠባይ ከኣ የውድቐካ፣ የጥፍኣካ። ምስጉን ጠባይ ማጆር እምበኣር ኣብ ህይወቱ ሓጊዝዎ እዩ። ማጆር ብጣዕሚ ዘሐጉስ ጠባይ እዩ ዘለዎም። ማጆር ከም ሰብ፣ ኣብቲ ዝነበርናሉ እዋን ቡቲ ሓደ ብክእለቶም ብክራር ይጻወቱ፣ የዘናግዑ። ቡቲ ሓደ ምስ ህዝቦም እተዋህቦም ብተወፋይነት ከም መጠን ተጋዳላይ ከኣ እቲ እተዋህቦም ዕማም ብግቡእ ይፍጽሙ። ልዕሊ ኩሉ ኣብዚ ዘለናዮ እውን ኣብ ስራሕ ዕጽፊ ድርብ ክእለት ሒዞም ቡቲ ብስራሕ ዓለም ብንግዲ ይዋፈሩ፣ ቡቲ ብሞያ ብጥበብ ስነ ጥበብ እውን ጽቡቕ ይዋስኡ። ከም ማጆር ብጣዕሚ ከድንቖም ይኽእል እየ ኣነ ብሓጺሩ። ኣብ ዕለታዊ መነባብርኦም እንጀራኦም ከየጉደሉ ምስ መሓዙቶም ምስ ዓበይቲ ናእሽቱ ማዕረ ኮይኖም ብጣዕሚ ብምኻዶም የቕንእ እዩ ስራሖም፣ መንፈሳዊ ቅንኢ። ብጣዕሚ ጽቡቕ እዩ ናይ ማጆር ጠባይ። ተበግሶ እዩ። ተበግሶ እንድሕር ኣልዩ ንስኻ ዝደለኻዮ ከይበልካ ኣይተርፍን ኢኻ፣ ከይተዓወትካሉ ኣይተርፍን ኢኻ። ሰብዚ ክሰርሕ በሃላ እዩ፣ ይነጥፍ፣ ነጥፍ ዕረፍቲ ኣይርእየሉን እየ፣ ጸፋዕፋዕ እዩ ዝብል ክሰርሕ። ስለዚ እዚ እንድሕር ኮይኑ ሓደ ወዲ ሰብ ከዕርፍ እየ ከምዚ እየ ተዘይሉ ኣብ ዘይድሊ ቦታ ብበዝሒ እንድሕር ዝኸይድ ኮይኑ ኣይዕወትን እዩ። ክሰርሕ ዝብል ግን ኩሉ ሻብ ተዓዋታይ እዩ። ኣርሴማ ማጆር ጓል 13 ዓመት ኮይና ሻብዓይ ክፍሊ ኣብ ቤት ትምህርቲ መጠርያ እትመሃር ዘላ። ናብራ ምንባር ካበይ ከም ዝመለኸቶ ኸኣ ካብ ቃላ ንስምዓዮ። እንዳ ጽቡቕ ብንእሽተይ ጀሚረ። ካብ መን ለሚድኪ? ካብ መን ተማሂርኪ? ካብ ባባ። ባባኺ ቡን የፍልሕ ነይሩ? የፍልሕ ነይሩ? እወ። ብሓቂ? የፍልሕ ክእላ ገለ ትስልሳ ዶ? እወ። ክትግንፍል ከላ ማይ እንዳወሰኸት? ብሓቂ እውነት? ተውለ ስራሕ ክትዓምም ኢና ተዓዚብናያ። በቲ ሓደ ውራይ ቡን ተሳልጥ። ገንፊላ ድያ ሓዊ የድልያ ድዩ ትከታተል። በቲ ሓደ ኸኣ ጸብሒ ትኽሽን፣ ንማለቱ ጨው እውን ትንስንስ። ኣቤት ወሓለ ውላድ! እዞም ቆልዑ ኣብ ልዕሊ ኣቦኦም ዓቐኑ ዝሓለፈ ፍትወት እዩ ዘለዎም። ዋላ እውን ንሓንቲ መዓልቲ ካብ ገጾም ክርሕቕ ኣይፈትዉን እዮም። ኩሉ ግዜ ኣብ ቅድሚኦም ክህሉ እዮም ዝደልዩ። ዘይተርፍ ኮይኑ ግን ብምኽንያት ስራሕ ኣቦኦም ኣብ ዝንቀሳቐሰሉ ነቲ ምፍልላይ ክጽመሞ ይግደዱ። ክልተ መዓልቲ ተገሸስ ይስምዖም እዩ፣ ኣነ ኸኣ ንዖም ይሕልዎም እየ። ሰሙን ገለ ክገይሽ ኣይክእልን እየ። ሕጂ ብኸምዚ ኩሉ እቲ ነገር ኣጆኹም ኢለ እቲ ክግበር ዝግብኦ ዋላ ሓገዝ ናይ ትምህርቲ ድዩ ዋላ መምህር ይፈልየሎም ኣብ ገዝኦም ዋላ ኩሉ ነገር፣ በቃ የተባብዖም ማለት እዩ። በቃ ንዓይሲ ካብ ብጾተይ ወፂአ ካብ መዓት ወፂአ እዚኦም ረኺበስ ነዚኦም ከይባኸዩ ነዚኦም ነገራት ኣካል ከይኮኑ ካልእ ቆልዑ ዋላ ይትረፈኒ ብምባል ነዞም ቆልዑ እዚኦም ስጋ ሕጂ ደጽንሐኒ ኣምላኽ የመስግን። ንዕኦም ከኣ ስጋ ሕጂ ኣሎ ኣለኹ ማለት እዩ። ኣርሴማ ናይ ካልኣይ ደረጃ ትምህርታ ኣብ ዝዛዘመትሉ ዶክተር ክትከውን እያ ሓሳባ። ሓሳብ ልባ የስምረላ። ከም ወላዲኣ ኸኣ ንህዝበይን ሃገረይን እትብል ይግበራ። በዛ ንእሽቶ ጓሉ ተቖልዩ ዝፈለሐ ቡን ኮይኑ ኣይተሰማዓናን። ዓበይቲ ወሓላሉ ዝቕበላ እዩ ዝጥዕም ቀረብ ቡና። ግርም ኣወል ቡን ተቋዲስና ብወገንና። ስራሕ ዓጂብና ደኣ እምበር ኣይምምሓርናዮን። ክሳብ ቤት በረካ ቤት ሽሻይ ምቐጸልና። ማጆር ጠዓመ ሞያ ስነ ጥበብ እውን ብንእሽትኡ እንከሎ እዩ ሓዲርዎ። ብጅማት ገይሩ እዩ ምውቃዕ ክራር ተለማሚድዋን ምልከት ዘጥርየላን። ብዘሎ ክቱር ፍቕሪ ኸኣ ንክራሩ ክሳብ ሕጂ ከም በትሩ ኣብ ኢዱ ሒዝዋ እዩ ዝንቀሳቐስ። በትረይ እንቋዕ ተፈጠረት ሳላ ኢኻ እየ ዘለኹ። እዚ ኩሉ ህይወት ዘሕልፎ ዘለኹ ኖርማል ኣብቲ ድቃስ ዝኣበየኒ ተሲኤ ድሃርን ክራር። ዋላ ድቃስ ተኣቢኒ ክራር ሃርን እዘናጋዕ ምስኣ። ስለዚ ሳላ ክራር እየ በቃ ኩሉ ሓሊፈ እየ ክብል ድኽእል። ስለዚ ክራርስ እንቋዕ ተፈጥረት ዘይኮነስ ምወሰኽ ኩላ ካልእ ከማን። ኣብ ኣስመራ ምስ ሃማመተኤ ከም ወቃዕ ክራር ኣብ ዛግር ማይ ሓባር ከምኡ እውን ኣብ ሳዋ ክሳብ ናይ ብርጌድ ደረጃ ይጻወት ነይሩ። ኣብ ዝካየድ ዝነበረ ውድድራት ናይ ባህሊ ዕዉት ኮይኑ ተመሪጹ። ብዘንጸባርቖ ዝነበረ መሰናድኦ ኣብ ሳልሳይ ክፍለ ሰራዊት ኣላይ ናይ ባህሊ ናይ ሳልሳይ ብርጌድ ኮይኑ ሰሪሑ እዩ። ዘተባብዕ ሽልማት ከኣ ንክፍለ ሰራዊቱ ይዕዊትዋ። ኣገናዕ። ዝበልክዋስ ኩሉ ናብ ፂሓቶ ከመስግና ኣለዋ ህያ ሳላ ኣሰ ፍቕረይ ረኺበያ ሳላ ኣሰ ፍቕረይ ሓቒፈያ ሳላ ኣሰ ፍቕረይ ረኺበያ። ሕልናኻ ክንደይ ከይጸንዕ ኮሪዕ። ማጆር ጣዕመ ኣእዳዉ ኣብ ዘእተዎ ሞያ የለን። ኣብ መካኒክ፣ ሕክምና፣ ተዋጋእ ሰራዊት፣ ምስራሕ ጽርበት ዕንጸይቲ፣ ከምኡ እውን ኣብ ሞያ ስነ ጥበብ። ንግዲ ዓለም ኩሉ ኣብ ዓለም ዘሎ ክትነግደሉ እትኽእል ኩሉ እየ ድነግድ ኣነ። ናይ ስርሓት ዕንጨት ይኹን ናይ ሓፂን ይኹን ናይ ዝኾነ ንጥፈታት እነግድ። ኣብ ሞያ ስነ ጥበብ እታ ቀዳመይቲ ዝደረፋ ደርፊ ሰላመይ እትብል ኣብ ግንባር ጾሮና እንከሎ ዝደረፋ እዩ። ላይ ላላ፣ ላይ ላላይ፣ ላይ ላላይ፣ ላይ ላላ፣ ሰላመይ ቀልጠፈ ንተሎ፣ ሰላመይ ደሃይኪ ናበሎ፣ ሰላመይ ቀልጠፈ ንሐባ፣ ሰላመይ ፍቶቲ ኮኸባ፣ ሰላመይ ኣበዩ ድራሻኺ፣ ሰላመይ ክምርሽ ናባኺ፣ ሰላመይ ዓይነይ ተሳኢሉ፣ ሰላመይ ኩሉ ቆመናኺ። ላላይ፣ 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 ላላይ። ብሓፈሽኡ ናይ ሃገር፣ ናይ ባህሊ፣ ናይ ፍቕርን ብርክት ዝበለ ስርሓት ስነ ጥበብ ኣፍርዩ ማጆር። ጉዳይ ኮሮና ኣብ ዘብቅዓሉ ንስርሓቱ ወግዓዊ መመረቕታ ክገብረሉ ኸኣ ሰሪዕዎ ካብ ዘሎ መደባት እዩ። እታ ካሴት ዝተባህለት ሕድሪ ናይ ሃዱ ንሳ ክፍጽማ ዝደሊ፣ ንሳ ኸኣ ከምቲ ዓንተ ወይ ድበልኩኻ በየናይ ኣገባብ ከመይ ይሓይሽ ኢለ ምስ የዕሩኽተይ ወይ ከዓ ምስ ፈተውተይን ቁሩብ ኣኽእሎ ዘለዎም ናቱን ተማኺረ በየናይ መገዲ ከመርቕ ኣይሕሸኒ ኢለ ዓቕሊ ገይረ ዝጽበ ዘለኹ። ሕጂ ሓደ ክልተ ክሊፕ ኣለዋኒ፣ እሰን ሰሪሐ ከመርቕ እየ ድብል ዘለኹ እታ ካሴት ማለት እዩ። ማጆር ካብ ዘፍረዮ ስርሓት ደርፊ ዋላ እኳ ሓድሕድ ዝበላለጽ እንተዘይኮነ፣ ሳላኻዩ ህዝበይ እትብል ደርፊ ግን ብሓለፋ እዩ ዝሪኣ። ኣብ ዝኾነ ቀደም ይኹን ሕጂ ንህዝቢ በቃ ውግኣት ክበጽሕ ንኸረንዲ ናብ ዝኾነ ክንብገስ ከለና፣ ኣብ ማይ ድማ ንማይ ድመ ባድመ ክንከይድ ከለና ዝነበረ ምትብባዕ፣ ተወጊእና ከለና እውን ደምና እንዳሓጸበ፣ ዝኾነ ክዳውንትና ደምና እንዳሓጸበ ብሓይሊ ምድሪ ድዩ ኣብ ኩሉ ስለ ዘተባብዕ፣ ሳላ ህዝበይ እዩ በቃ ኩሉ። ሽዑ ደረፍኳ፣ ትሽዓተ ቁጽርኻ ልብኻ ግን ሓደ፣ በቲ ጅግንነትካ ኣቢልካ ወሰደ ዝብል፣ ትርግታ ልብኻ ኩሉ ግዜ ማዕረ፣ ንረመጽ ረጊጽካ ሃልሃልታ ትሰግር፣ ክንደይ ዳገጾ እቲ ናትካ ምስትንክር ትብል፣ እዚኣ ሕጂ ልክዕ ንሳ ማለት እዩ፣ ልክዕ ከዓ ክንቅጽሎ እላቦ ማለት እዩ። መንነትና ሲ ክንቅጽሎ። ሳላኻዩ ናንታ ክቡር ህዝበይ፣ ሳላኻዩ ናንታ ክቡር ህዝበይ፣ ሳላ ሳላ ሰዓብካኒ እግሪ እግረይ መሊሱ ጸኒዑ ተፈናነይ። ከብደይ ከይጠሚ ዓንጊልካዮ፣ ጎረረይ ከይጸሞ ኣጥሊልካዮ፣ ሕልናይ ከይወድቕ ደጊፍካዮ፣ ሳላኸ እየ ነዚ በጺሐዮ። ሳላኻ እዩ ናታ ክቡር ህዝበይ፣ ሳላኻ እዩ ናታ ክቡር ህዝበይ። ሳላ ሰዓብካኒ እግሪ እግረይ፣ መሊሱ ጸኒዑ ትፈናነይ። ማጆር ናይ ጋዕዳን ዘመናዊ ደርፍታትን ካብ ዘዘውትሮም እዩ። ክልተ ሕማም ኣብ ልበይ ኣሕዲረለ፣ እታ ድፈትዋ መን እሞ ዝነግረለ? መሓባ ብድምር ኣምጺእለይ፣ ይፈልጦ ሕማም ኣብ ልበይ ኣሕዲረለ፣ እታ ድፈትዋ መን እሞ ዝነግረለ? ንስኺ ተኣርነቢ ዝብልኽውን ስምዕዮ፣ ንስኺ ተኣርነቢ ዝብልኽውን ስምዕዮ፣ ስድራኺዮም ስድራኺ ኣበይ ከይትሓድግዮ፣ ኣሻሪየ ኣበይ ከይከደኪ፣ ብሕልፊ ኢኺ ኣበይ ከይከደኪ። እንተኾነ ደሃይ ክሓተልኪ። ቁሩብ ከምዚ ተዘክሮ እዩ እምበር፣ ኩሉ እኳ ብዙሕ ኣየበልኩዎን። ገለ ከምታ ሽዑ ንደርፍ ነርና፣ መበገሲ ብቲ እንዳ ስዋታት ገለ ኣሎ፣ ካልኦት እውን። ብዝኾነ ብዙሕ ኣሎ ናይ ወዲ በርሀ። ርድኡኒ ስድራ ቤተይ፣ ዕምበባ ዓይነይ ተፈልያትኒ። ርድኡኒ ስድራ ቤተይ፣ ዕምበባ ዓይነይ ተፈልያትኒ። እታ ኣነ ዝደልያ ከይዳ እንድያ ሓዲጋትኒ። ዝክርታ ዘይትወሊ ፍረይ፣ ኣብ መንጎና ሓደ ቆልዓ። ዝክርታ ዘይትወሊ ፍረይ፣ ኣብ መንጎና ሓደ ቆልዓ። ንድኽነት ዝድምስሶ፣ ንሓንጎልና ዘሐድሶ። ዛጊት ኣፍሪዎም ዘሎ ስርሓት መፈለምታ ደኣ እምበር መፈጸምታ እሱ ኣይኮነን። ገና ብዝለዓለ ዓቕሚ ክሰርሕ ምዃኑ እዩ ዘረድእ። ብጽሑፍ መጺኡ ትጥዑም ዜማኣ፣ ናብ መልመለት መጸት ደብዳበኣ። ክነብር እየ መሪጸ ኣነስ ምሳኣ፣ ክነብር እየ መሪጸ ኣነስ ምሳኣ። ብጠባያ ኣስሊ ዘበለት፣ ጠምጢሙኒ ናይ ፍቕራ ሰንሰለት። መጸትኒ ማጂ እናበለት፣ መጸትኒ ወና ዘመረት። ኩሉ ኮይኑለይ እቲ ዝሓሰብክዎ፣ ጋህዲ ኮይኑ እቲ ዝሓለምክዎ፣ ደበኽ በለት ናብቲ ዘለኽዎ፣ መጸትኒ ናብቲ ዘለኽዎ። ማጆር ኣብ ንግዲ ዓለም እውን ብዓቕሙ ተበጊሱ እዩ። ሓኾተ እዩ። ዕረፍቲ ስሙ እያ። ብንኡስ መጠን ዝፈለማ ናይ ጽርበት ዕንጸይቲ ትካሉ ኣብዚ ሕጂ እዋን ኣብ ዝሓሸ ኩነታት ኣብጺሕዋስ፣ ናብራኡ ኣብ ምምሕያሽ ዓቢ ኣስተዋጽኦ ትገብረሉ በቒዓ ኣላ። ስራሕ ንዓኻ እንታይ እዩ? ስራሕ ደኣ ህይወት፣ ህይወተይ እዩ በቃ። ድሕሪ ስራሕሲ፣ ስራሕ ድሕሪ ደየለ ልሙስ ኢኻ ማለት እዩ። ሜትካ ኣለኻ ማለት እዩ። ሕጂ ህይወተይ እዩ ንዓይ። ሳላ ስራሕ ስራሕኩ እየ ከዓ ስራሕ እዚ ሰሪሐ። ስራሕ ምስ ሰራሕክዎ ካብኡ ፍርቁ ንባነይ ንደቀይ ማለት እዩ፣ ምሳይ። ፍርቁ ከዓ ነዚ ስነ ጥበብ ከዓ ኣጥፊኤ ኣለኹ። ሰብሲ ተስፋ ክቆርጽ የብሉን። ከምዚ ናተይሲ፣ ምገደፍክዎ ነይረ ኣብቲ መንጎ። ብጣዕሚ ከቢድ እዩ እቲ ዝሰርሖ ኩሉ ነገር ናይ ስነ ጥበብ ዋላ እቲ ዓቕምኻ ትሰርሕ ተኾንካሲ ተስፋ ትቆርጽ፣ ኣብ መንጎ ትኹለፍ ገለ ገለ ኢኻ። ስለዚ እንድሕር ተስፋ ደይቆርጽ ሰብ ኮይኑ፣ ዝደለኻዮ ነገር መደብ እንተጌርካሉ፣ እዚኣ ከምዚኣ ክገብር ኢሎም ብሰዓታት ከይተረፈ መደብ ጌርካ ትኸይድ ተኾንካ፣ ንኹሉ ክትበጽሖ ከም ትኽእል ስለ ዝኣምን፣ ንዝኾነ ሰብ ተስፋ ክቆርጽ የብሉን። ከምዚ ናተይ፣ ጋና ኣነ ሕጂ ጀማራይ ኣለኹ። ልክዕ ኣብ ዝለዓለ ክበጽሕ ከኣ ተስፋ ይገብር። ዝኾነ ጀማራይ ከኣ ተስፋ ክቆርጽ የብሉን እየ ድብል። ማጆር ብስራሕ ምኽንያት ምስ ዝገይሽ ትካሉ ደው ኣይትብልን እያ። ደቁ ነቲ ስራሕ ስለ ዝመለኽዎ እንጀራኦም ምዃና እውን ስለ ዝተረድኦም ባዕላቶም እዮም ዘካይድዋ። እቲ ዝነኣሰ ምስ ምዕባዩ እናተበራረየ ብእብረ የካይድዋ። ኣገናዕ ዘብል ኣተሃናንጻን ኣተዓባብያን ቆልዑ። ቆልዑ ኣብኡ ደለዉ እቲ ከባቢ እንድሕር ትምህርቲ ደይብሎም ኮይኖም ምስኦም ይኸዱ እንተልዮም ይጽይቑልካ፣ ይጽየቑ እዮም። እቶም ትምህርቲ ደይመሃሩ ምስኦም ይኸዱ። ኣነ ግን እዚኣ ጥፍዋ ኣልምዕዋ፣ እዚኣ ገዛኹም እያ፣ እዚኣ እንተዘየላ ህይወት የላን። እዚኣ ምስ ሰራሕና ኢና ንኽደን ዘለና፣ እዚኣ ምስ ሰራሕና ኢና ንበልዕ ዘለና። ስለዚ እዚኣ እንተዘይሓጊዝኩምኒ ኸዓ ኣነ ኸዓ በይነይ ትርእዩኒ ኣለኹም፣ ሕጂ ንስኹም ኢኹም ትሕግዙኒ፣ ሕጂ ኣጥፍዋ ኣልምዕዋ ኸዓ እዚኣ ገዛኹም እያ ኢለ ኣብኣ እዮም ዝእሰሩ። ካብ ብንእሽቶም እዚ ዝግበር ፋሕ ኣቢሉ ሕጂ ነናተን ሸይጡ ዋላ ክበኒ እንተኸኣለ ከምዚ እዩ ዝግበር። ጽሒፍካ ጽኒሕካ ጸብጻብካ ከምዚኣ ትገብር ይብሎ። ዝነኣሰ ዝዓበየ ከምዚኣ ኣላሚደዮም ብኸምኡ ተሃኒጾም ከዓ ናጽነት ከዓ ስለ ዘለዎም ነጻ ከዓ እዮም። በቃ ብኸምዚ ጽቡቕ ኸዱ እዛ ዝረኣኻዮም ይሕግዙኒ ኣለዉ ሕጂ። ከምቲ ኣብ መእተዊ መደብና ዝጠቐስናዮ፣ ህይወት ብዝተፈላለየ ፈተነ ዝመልአት እያ። ብዝተፈላለየ ንጥፈታት ከኣ ከይሰልከኻ፣ ጻዕርታትካ እናዛየድካ ምስ እትኸይድ ከኣ፣ መከራታት ህይወት ይበነን፣ ኣብ መጨረሽትኡ ዓወትካ ትጎናጸፍ። ተመክሮ ማጆር ሃብታም ተመክሮ ኮይኑና ክኸውን ተስፋ እገብር። ሰላም መዓልቲ። ጋህዲ ኮይኑ እቲ ዝሓለምክዎ፣ ደበኽ በለት ናብቲ ዘለኽዎ።